ግንቦት 20 2019፣ ጀኔቫ፣ ስዊዘርላንድ። ይኣክልን ጻውዒትን ንዘይሕጋዊ ገዛኢ፣ ከምኡውን ንኣብ ኩሉ ጽፍሕታት ቦታታት ዝርከብ ህዝቢ ኤርትራ። ዘይሕጋውነት ምንጋስ፣ ልዕላውነት ሃገርን ህዝብን ምግሳስ፣ ሰብ ምዃን ምጥፋእን፣ ብፍርሕን ራዕድን ምልክን ገዛዚዕካ ምግዛእን፣ ብማእሰርትን ጭቆናን ምስቓይን፣ ብሽግርካ ግሉጽ ጸገማትካን ምዝራብ ባዕለ ሰንሱር ወይ ወገዳ ኣዕቢኻ ኣይበሃልን እዩ ዝብል ኣብ ውሽጢ ህዝብና ምንጋስ፣ ናይ ሓሶት ባህሊ ምስራጽ፣ ትዕቢት፣ ትምክሕቲ፣ ብድዐ፣ ጸርፍን ምቁንጻብን፣ በዚ ድዩ በቲ ዘይምክብባርን፣ እህህን ሕማምን ውርደትን ምፍልላይን ስደትን ይኣኽለና። ይኣክል። ኩላትና ፍጡራት ደቂ ሓደ ፈጣርን ደቂ ሓንቲ ሃገርን፣ ኣብ ሃገርና ክብርናን መሰልናን ተዓቂቡ፣ ሰብኣውን መንፈሳውን ግዴና ንኽንጻወት ዝተጸዋዕና ፍጡራትን ሓለፍትን ምዃንና ምዝንጋዕና፣ ምርሳዕና፣ ምሕካኽና ይኣክል። ይኣክል። እቲ ናቱስ ንንዳማቱ ከም ዝበሃል፣ ሰላይ፣ ከዳዕ፣ ግዙእ፣ ልኡኽ ጸላኢ ናይ ኢትዮጵያ፣ ናይ CIA ብዝብል ኣስማት ጠቂንካ፣ ንካብ 40 ዓመታት ንላዕሊ ዝኣክል ንሓቀኛታት ሃገራውያን ተቓለስቲ ንምሕቃቕ፣ ንምጽናትን ዝተኻየደ ስርሒታት። ይኣክል። መንነትካ ን50 ዓመታት ካብ ህዝቢ ኤርትራ ሓቢእካ፣ ባዕልኻ ትግራዋይ እንከለኻ፣ ወያኔባ ዓጋመ ብዝብል ንህዝቢ ኤርትራ ብስምዒት ኣስኪርካ፣ ንብሰላም ይፈታሕ ዝበሉ ነጺግካ፣ ትምክሕትን ብድዐን ናይ ጸብለልነት መንፈስን ኣብ ውሽጢ ኤርትራዊ ኮስኪስካ፣ ምስ ጎራብትና ህዝቢ ትግራይ ጽልኢ ነዚሕካ፣ ጽልኢ ኣዕቢኻ፣ ባድመ ዶብ ብዝብል ዝተገብረ ኣዕናዊ ውግእን ዓለምለኻዊ ሕጊ ከም ዘየሎ፣ እዚ ድማ ንሕቡእ ኣጀንዳኻ ንምዕዋት ሕጋዊትን ቅዋማዊትን ኤርትራ ካብ ምህናጽ ንምዕጋትን ንምድካማን፣ ህዝባ ወናንን ወሳንን ኣብ ፖለቲካውን ምጣኔ ሃብታውን ማሕበራውን ህይወት ሃገሩ ከይጻወት ንምዕጋት ዝተቓለስካ፣ ከምኡውን ንምብራሳ። እንሆ ህዝቢ ኤርትራን ኤርትራን ኣብ ምንታይ ኩነታት ኣለዉ? ኤርትራውስ ጎረቤትስ ይትረፍ፣ ምሉእ ዓለም ዝፈልጦ ጥፍኣት። ይኣክል። ባዕላዊ ጽልእኻን ኣጀንዳኻን ንዓኻ ግበሮ። ብዓንተብኡ ደቂ ሃገርን ሰጒግካ ባድመ ንወያነ ዘረከብካ እስኻ እንዲኻ። ልዕላውነትናን ክብርናን ዶባታትናን ባዕልና ዋናታት ሃገር ኣለናያ። ይኣክል። ሕጂ እውን ዓጋመባ ወያኔ እንዳበልካ ትጉስጉስ ዘለኻ ወረ ሕፈር ኢኻ። ይኣክል እቲ ን40 50 ዓመታት ዝኣክል ኣብ ጉዕዞ ቃልሲ ነጻነት ኤርትራ ካብ ውድባት ጀሚርካ ኣብ ዝጥዕመካ ንሓደ እንዳሓቆፍካ ጽባሕ ድማ እንዳነጸልካ እንዳጎነጽካ እንዳነቐልካ እንዳጠቀንካ እንዳደስከልካ እንዳቐንጸልካ እንዳኣሰርካ ውግእ ሕድሕድን ቅንጸላን ኣብ ርእሲ ተቓለስቲ እንዳካየድካ ንህዝቢ ኤርትራ ከም መጣልዒኻ ክትጻወተሉ ዝጸናሕካ ካብ ውሽጢ ህዝቢ ኤርትራን ቃልሲ ኤርትራን ሓሊፉ ድማ ናይ ጎረባብትና ናይ ደገ ሓይልታት ወያኔ ኣብ ውሽጢ ጉዳይ ኤርትራ ኣእቲኻ ንተቓለስቲ ኤርትራውያን ብሓባር ሃሪምካ ካብ ሜዳ ኤርትራን ካብ መሬት ባድመን ኣልቂቕካ ባድመ ንወያኔ ምርካብ። እዚ እቲ ዝዓበየ ናይ መጀመርያ ገበን ኣብ ልዕሊ ኤርትራን ህዝባን ምፍጻም እዩ። እቲ ዝገደደ ጸወታ ድማ ተመሊሽካ ባድመ ማለት ጸሓይና ዓሪባ ብዝብል ጭርሖ ውግእ ኣጒድካ ናይ ምጽናትና ዝዓበየ መደብካ ምክያድካ ኮነ። ምስ ጎረቤትና ወያኔ ናይ ትማሊ ኣዕሩኽትኻ ውግእን ጽልእን ኣዕቢኻ ድማ ኤርትራውያን ኣብ ኢትዮጵያ ኣደዳ ምፍንቓልን ምስጓግን ስደትን ውርደትን ንብረቶም ምዝማትን ድኽነትን ሕማምን ብስጭትን ጭንቀትን ሞትን ኣጥለቕካ። ይኣክል ብሕግን ብቕዋምን ንኺድ፣ ንምስ ጎረቤት ዝነበረ ግርጭትን ናይ ዶብን ብሰላም ይፈታሕ። ውግእ መዕነዊ እምበር መፍትሒ ኣይኮነን። ህዝብታት ኣይነጥፍእ ንዝበሉ ገዳይም ሃገራውያን ተቓለስትን ጋዜጠኛታትን ኣሲርካ፣ ጨፍጪፍካ፣ በታቲንካ፣ ሃገርን ህዝብን ድሕሪ ምዕናውካ፣ ንኹሉ ግሉጽ ዝኾነ ኣዳዕዲዕካ ትብሎን ትገብሮን ዝነበርካ፣ ኩሉ ህዝቢ ህግደፍን ባዕልኻን ትፈልጦ። እንታይ ሕጂኸ እንታይ ትብልን ትገብርን ኣለኻ ብኣንጻሩ? ሕሉፍ ሓሊፍካስ ዶብ ባድመ ኣገዳሲ ከም ዘይኮነ ትዝምርን ትጉስጉስን ኣለኻ። ኩሉ ባዕልኻ፣ ባዕላ መምጽኢት ደርፊ፣ ባዕላ መጥፍኢት ደርፊ። ካልእ ትፈልጥ ነይትመስል በጀካ ብህዝቢ ኤርትራን ናይ 60 ዓመት ውጽኢት ቃልስናን ሕድሪ ናይ ስውኣትናን ዝኾነት ኤርትራ ከም ባዕላዊ መጻወቲኻ ምውሳድን ምጥላዕን። ጎሊሑ ጎሊሑ ኣንጠልጢሉ መሬት ጎሰሲሉ መዕለቢ ስኢኑ እቲ እንታይነትካን ግብርኻን። ሕጅስ ባዕልኻ ተጋሊጽካ፣ ጉልባብካ ተቖሊዑ መን ምዃንካ። ለካ ንህዝብና ናይ ህዝቢ ኤርትራ ከም ዘይኮንካ ባዕልኻ ኣረጋጊጽካ። ድሕሪዚኸ ወረ እንታይ ትገብር ኣለኻ ኣብዛ ሕድሪ ስውኣትና ኤርትራ? ይኣክል፣ ይኣክል ሕጅስ ነብስኻ ምፍቃድ ይሕሸካ። ሓደ እግርኻ ኣብ ጉድጓድ ኣትዩስ ቀልብኻ ኣጥፊእካ፣ ንኤርትራውያን ረሲዕካ፣ ንኣብይ ሕድሪ ክትህብ ዝደፈርካ፣ ኢትዮጵያን ኤርትራን ክልተ ሃገራት ምዃነን ክትዝክር ዘይከኣልካ፣ ንህዝቢ ኤርትራስ ይትረፍ ንባዕልኻኸ ኣበይ ኣለኻ? ነብስኻ ክትፈቅድ ኤርትራ ንህዝባ ከተረክባ ኣምላኽ ይሓግዝካ፣ ኣምላኽ ይምራሕካ። ከቶ ንባዕልኻ ንህይወትካ ኢልካ ጉድጓድ እምበር ዝተረፈ ነይብልካ። እዚ ግን ንበይንኻ ጥራሕ ከይመስለካ። ብጽቡቕ ግብሪ ዶ ብሕማቕ ኩላትና ሓለፍቲ ኢና። ጉድጋድ እዩ፣ ሓመድ እዩ መወዳእታ ናይ ኩልና። እዚ እዩ እቲ ፍልልዩን ክትፈልጦ ዝሕሸካ። ገነት ተወልደ።